ቁርኣን ኣገዳሲ ስለ ዝኾነ ባዕለይ እየ ዝሕልዎ ኢሉ። ጸላእቲ ክህልዎ ስለ ዝፈለጠ ክቡር ጎይታ፣ እዚ ቁርኣን እዚ ክዋግእዎ ከም ምዃኖም ጸላእቲ፣ ያኒ ሸያጢን ኣለዉ። ሸይጣን ኣልኢንስ ወሸይጣን ኣልጂን ኣሎ። ሸይጣን ኣልጂን ከም መጀመርያ ገና ኣደም ከይወለዶ ከሎ ኣብ ኣዱንያ፣ ብረበል ዓለሚን ምሒሉ ሸይጣን ኢሉ፣ ፈቢዕዘቲካ ለኡግውየነሁም ኣጅመዒን፣ ከጥፍኦም እየ ኩሎም። ኩሎም፣ ያኒ ውላድ ናይ ኣደም ኣነ ከጥፍኦም እየ። ንበይነይ ኣይኮንኩን ዝጠፍእ ኢሉ። ያኒ ከምዚ ዝብለካ ሓደ ዓለያ ዋዕላ ኣዕዳኢ። ከምዚ ሕጂ ትገብሮ ዘላ እስራኤል ንበይነይ ኣይጠፍእን እየ። ንቀጠር ወቂዓ። ጽባሕ ድማ ንኻልእ ክትወቅዕ እያ። ለኣኑ ኸላስ ንሳ ክትከይድ ነቕነቕ እያ ትብል ዘላ። ድሕረይ ሳዕሪ ይብቆላ ብሉ። እወ፣ ድሕረይ ሳዕሪ ኣይብቆላ። ኣይብቆላ።